ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንመጽእ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ እንዳበልኩ ናብቲ ዛንታ ከብለኩም። ሰናይ ምክትታል። ንሓፍተይ ንገርዋ። ኣብ ሓንቲ ስድራ ሓንቲ ሜሪ ዝስማ ጓል 6 ዓመት ቆልዓ ሓሚማ ሆስፒታል ኣተወት። ንስድራኣ ድማ ደም እንተዘይተለጊሱላ ከም ዘይትሓዊ ብሓኻይም ተነገሮም። እቲ ንዓኣ ዝሰማማዕ ዓይነት ደም ከኣ ኦ ነበረ። ኣብታ ስድራ ግን ብዘይካ እቲ ማንታኣ ዝኾነ ሓዋ ከምኡ ዓይነት ደም ዘለዎ ሰብ ኣይነበረን። ነቲ ቆልዓ ድማ ከመይ ገይሮም ከም ዘርድእዎ ሓርበቶም። ድሓር ግን ኣቦኡ ጸዊዑ፣ "ጆሲ ወደይ፣ ሓፍትኻ ሓሚማ፣ ሕማማ በርቲዕዋ እዩ ዘሎ። ክትሓዊ እንተ ደኣ ኮይና ደም ክንህባ ኣለና። እንተዘይሂብናያ ክትመውት እያ። እቲ ንዓኣ ዝሰማምዓ ደም ከኣ ናትካ ጥራሕ እዩ። ሕጂ ሓፍትኻ ከይትመውት ደም ክትህባ ኢኻ" ክብል ሓተቶ። ርግእ ኢሉ ኣረጋጊኡ ነገሮ። እቲ ቆልዓ መጀመርታ ብህይወት ሓፍቱ ደንጊጹ ክውጭጭ ጀመረ። "ኣጆኻ ጆሲ ወደይ፣ ደም እንተሂብካያ እኮ ኣይትመውትን እያ፣ ንዓናይ ጥራሕ ሕጂ ተበገስ" ኢሉ ከቀባጥረሉ ጀመረ። እቲ ቆልዓ መልሲ ከይሃበ ንብዓቱ ጸረር እናበለ ነዊሕ ስቕ በለ። ድሓር ግን ሃንደበት ትስ ኢሉ፣ "ባባ፣ ደም ምስ ሃብክዋ ክትሓዊ እያ ምሽ?" ክብል ነቦኡ ሓተቶ። "ደም እንተሂብካያ እሞ ዋላ ሓንቲ ኣይትኸውንን እያ። ሽዓኣ ንሽዓኣ ብድድ ኢላ ክትመጸና እያ" ክብል መለሰሉ። "ንኺድ በል ባባ፣ ኣይንደንጉያ" ኢሉ መሪሕዎ ወጸ። ኣብቲ ሆስፒታል ደም ክህብ ኣብቲ ዓራት ደጋጊሙ ደም እናተወሰደሉ እንተሎ ኣብ ከቢድ ሓዘን ዝኣተወ ይመስል ነበረ። ናብ ኣቦኡ ገጽ ቁልሕ ድሕሪ ምባል ከኣ፣ "ባባ፣ ሜሪ ሓፍተይ ምስ ሓወየት ኣነ ደም ከም ዝሃብክዋ ንገርዋ። ንሜሪ ኣዝየ እየ ዝፈትዋ" ክብል ተዛረበ። "ደሓን ጆሲ ወደይ፣ ክንነግራ ኢና፣ ንሳስ ኣዝያ እንድያ ትፈትወካን ተፍቅረካን" ክብል ኣቦኡ ድማ መለሰሉ። እቲ ቆልዓ ደም ተወሲድዎ ምስ ተስአ ንነዊሕ ስቕ ኢሉ ድሕሪ ምጽናሕ፣ "ንኺድ ባባ፣ ካብ ኣብዚ ዝመውት ኣብ ገዛና ምሟት ይሕሸኒ" በሎ። ኣቦኡ ብዘረባ ወዱ ኣዝዩ ሰንበደ። "ኣይትመውትን ኢኻ ጆሲ ወደይ፣ ስለምንታይ ክትመውት? ሓፍትኻ እውን ክትሓዊ እያ" ክብል መለሰሉ። "ምሽ ደኣ ከይትመውት ምእንቲ ደምካ ሃባ ንሓፍትኻ ኢልካኒ? ኣነ ዘይመውት እንተ ደኣ ኮይነ ደኣ እሞ ሜሪ ሓፍተይ ክትመውት እያ ማለት ድዩ?" ክብል ደጊሙ ሓተተ። እቲ ኣቐዲሙ ዘረባ ወዱ ከይተረድኦ ዝወዓለ ኣቦኡ ኸኣ፣ "ኖኖ፣ ቁሩብ ደም እዩ ጎዲልዋ ነይሩ። ንዓኻ ኸኣ እኹል ደም ስለ ዝነበረካ ቁሩብ ምስ መላእኻላ ክልቴኹም ጥዑያት ኢኹም ትኾኑ" ክብል ኣቦኡ መለሰሉ። ወዱ ንህይወት ሓፍቱ ንምድሓን ህይወቱ ክህብ ቁሩብ ምንባሩ ከብዱ በልዖ። "ንኺድ በል፣ ሓውያ እንተኾይና ንርኣያ" ኢሉ ኸኣ ብታሓጓስ መሪሕዎ ተበገሰ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎን ሓሳብ ርእይቶ እንተ ደኣ ሃልዩኩምን ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም እትደልዩ ሰባት እንተውን ተሃሊኹም ኣብ ናይ ኮመንት መጽሓፍ ቦታ ክተዘራርቡና ትኽእሉ ኢኹም። ነዚ ቻናል ላይክ፣ ሼር፣ ሳብስክራይብ ብምግባር ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።